ሰላማት። ሕጂ እንታይ ክንገብር ኢና መስለኩም? ብእውነት ኣነ እዚኦም ኣዋልድ እንታይ ከም ዝመስል ረእይዎ። የስ፣ ናይጀርያ ንቕድሚት። ነዚ ወዲ፣ ነዚ ናይጀርያ ቺት ገብር ጸኒሓ ወዲ ንዕኡ ከይተዋርዶ። ኣነ ሕዚ ንባርች ከም ዝተገይራቶ እሰይ፣ ምኽንያቱ ንሱ ክንደይ ጓላት ኣንቢዑ ኣሎ። ከምኡ እውን እዚኦምን ካልኦትን ኣለውና። እስካዕ መወዳእታ ምሳና። Come on, come on, turn the radio on. ወይለከይ፣ እንኪ ሕርካም፣ እንኪ ቅርሺ መቆነኒ መጸበቒ፣ እንኪ ሰንደል፣ እንኪ ጨና። እንታይ ትደሊ? ቃሕ ዝበለኒ ዜና ካብ ቃሕ ዝበለኒ ስቱድዮ ሒዘልኩም መፂአ ኣለኹ። ሎማዓንቲ ፍትሕ ክንብል ኢና። ግርም። ሰላም ፍትዋት፣ ከመይ ቀኒኹም? ጽቡቕ። ሰላም ክትኮኑለይ ተስፋ ይገብር። ሰላምኩም ይብዛሕ። ኣሜን። በሉ ፍትዋት፣ ከምቲ ዝተለመደ ኣቱም ሓደሽ ሳብስክራይብ እናገበርኩም፣ ኣቱም ገዛኹም ከዓ ላይክ፣ ሼር፣ ኮሜንት እናገበርኩም ንቐጽል ናብ ቪድዮ። ሓደ መዓልቲ ክንራኸብ ኢና። መዓስ ከም ንራኸብ ግን ኣይፈልጣን እየ። ክንራኸብ ምዃንና ግን ኣይጠራጠርን እየ። ኩሉ ሻዕ እየ ዝናፍቕ፣ ኩሉ ሻዕ እየ ዝዝክር፣ ኩሉ ሻዕ እየ ዝሓስብ። ወትሩ ኣብ ጉዕዞይ እውን ዝዝክር እየ። ጥራይ ጥዕና። ንመን ኢልዎ ምንርኻብና ኣይተርፍን እዩ። ንጽባሒቱ ምስ ካልእ ሓዲራ ሽዑ እንተትጠንስ ገለስ ናይ መን በለቶ እቲ ቆልዓ? እዎ፣ እሞ ሕጂ እኮ፣ ሕጂ ናይ ምንታይ ኢና ንብል ዘለና? እቶም ሰባት እኮ መርምርዎም እኮ ንብሎም ኣለና ደቆም። ዘይብሎም ቆልዑ? እቶም ቆልዑ ዘለዎም እምበር፣ ቆልዑ ዘለዎም ሲ ኩሎም መርምርዎም ደቆም። ዋ፣ ሕጂ ንኣብነት ኣደይ ዘሞ ክነጣ ክገብር ምስ ሰብኣየይ ናተይ ከነመርምሮ። ላ፣ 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 እቲ ሰብኣይኪ ሕጂ ቆልዑ እንተለምኪ እቲ ሰብኣይኪ ይምርምሮም፣ ደቁ ድዮም ኣይደቁን። ዋ፣ እሞ ደይ ሰብ ዘሞ ካልእ ሰብ ደይ ዘሞ ተኾይኑ ኩሉ ሰብ ክምርመር። ወላ፣ ላ፣ ደቆም ይምርምሩ። ላ፣ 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 እዚ መወዳእታ ዓለም እናበፂሕና ዘለና እኮ። እዚኦም ኣብኦም ጥራይ ኣይኮነን ዘሎ እዚ ጉዳይ እዚ እኮ ሕጂ። ኣብ ብምልእታት ሓፋሽ ህዝቢ ኤርትራ እኮ ኣይኮነን፣ ህዝቢ ትግራይ ነዚ እዚኣ ጉዳይ። ሕማቕ ምኽሪ ተምጽእ፣ ሓዳር ከይትብትን ዓርኩ እዚኣ ግደፍ፣ ኩሉ ሰብ ባፋዕ ከይብል ወይ ላ፣ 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 ሓዳር ከይትፍትን። ላ፣ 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 እዚ ላ፣ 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 እዚ መሰሎም ይተሓሎ፣ መሰል ተመወዳት፣ በቃ፣ DNA ወዶም ወሲዶም ቆልዑቶም መርምርዎ። ወዚ ክኸውን ኣብሉን ክኸውን ዋዕ። ያ፣ ወድኻ እንዳበልካ እንዳዕበኻ ዳ እሞ፣ ክልተ ቆልዑ፣ ሰለስተ ቆልዑ እንዳዕበኻ ዳ እሞ፣ እዚ ናይ ካልእ ኮይኑ ዝጸንሐካሲ ጸገም እዩ። ነዛ ጫማ እዛ ዝበልጽ እንታይ ዓይነት ጫማ ኣሎ? ትፈትዎ ጫማታት ንገሩኒ እስኪ። ክሳብ ዕለት ሞተይ፣ ክሳብ ዕለት ሞተይ ክገብሮ ዝኽእል ጫማ ተሃልዩ ናይክ ኤር ፎርስ ዋን እዩ። ተለይልኻ ምስ ጅንስ፣ ተለይልኻ ምስ ቱታ፣ ተለይልኻ ምስ ቁምጣ፣ ተለይልኻ ምስ ሱፍ፣ ምስ ደስታኻ ክትገብሮ ትኽእል ጫማ ጥራሕ እንተዝህሉ እዚ ጫማ እዚ እዩ። ነዚ ጫማ እዚ ዝወጾ ጫማ ሓደ ተሃልዩ እስኪ ንገረኒ። ናይክ ኤር ፎርስ ዋን ነዚ ጫማ ዝበልጽ እንድሕር ሃልዩ፣ ትፈልጥዋ ጫማ እንድሕር ሃልዩ ኣብ ኮመንት ጸሓፉለይ እስኪ። ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? Three, ጌርካ ዶ? two, የቐንየለይ። one. ድንግልና ክትበኒ ድያ? ኣይበክን እየ። ሓቁ እዩ ዝሓውና። ንምንታይ ከምኡ ኢልኪ ትሓትዮ ንስኺ? ድንግልና እኮ እዩ። ድንግልና። ተረዲእኪ? እዚ ብጣዕሚ ዓቢ ነገር እዩ። ከማኒ ሽማግለ ሰዲድኪ መርዓን ደርዓን ጌርኪ ክትወስድዮ ዝግባኣኪ። ብቐሊሉ ከማኒ ክትጽውዕዮ ኣይግባኣክን እዩ ነይሩ። ዋይ ኣነ ክንድዚ ማዕረ ክንድዚ ኣዋልድ ድንግልና ንዒቅክንኦ ኣለኽን፣ እንድዒ ነዚ ናህና ድንግልና ማዕረ ክንድዚ ንዒቅክንኦ ኣለኽን፣ ኣነ ገሪምኒ እዩ ዘሎ ብእውነት። ዋይ፣ ዋ፣ ድንግልና ብቐሊሉ ዝርከብ መሲልክስ ድንግልና ክትበኒ ዲኻ ሎማዓንቲ? ምሽ? ደፋር። ሽማግለ ስደድ መጀመርታ። ተረዲእኽኒ? ስኢካ ኣይኮነን ድንግልና ዝርከብ። ኣዋልድ እኮ ንፈልጠክን ኢና። ዝደለኽንኦ ምስ ረኸብክን እየን ገዲፍክናና ትኸዳ። ኢቲ ነፋጥ ከመይ ውዒልኪ? ኢታ ነፋጥ ከመይ ውዒልካ ወዲ ሹቐይ? ነፋጠይ ዓንጓር። ንስኻ ስለመን ኢኻ ወደይ ነፋጥ ክትብሎ? ንስኻ እኮ ሕጂ ካበይ ዝገደድካ ነፋጥ ትኸውን? ክፉእ። ሓዳር ዘይትገብር ዘርኣይ። ኣብዚ ግዜ እዚ፣ ኣብዚ እዋን እዚ፣ እሞ ኸዓ እዋን ሕማቕ ከሎ ከይትሓስቡ። ዑጭ እምብለይ። ቀደም ብንእሽተና እንከለናስ እንታይ ንብል ነርና? ንብል ነርና። እምባ። ሰለስተ ጎረባብቲ ናይጀርያ ኣለዉ ንዓይ ዝጽበዩኒ። ኣነ ኸዓ እንታይ ደ ፈዳይሕኒ ክበሃል ስለ ዝደለኹሲ፣ እሶም ንዓይ ክጽበዩ ግዜኦም ክበልዑ ተተሓሒዝና ናብዚኣ ገሃነም ክንኣቱ ኢና። ስጋ መድሃኔ ኣለም፣ ስጋ መድሃኔ ኣለም፣ ኣነ ኣከዳድና ምሂረካ። ስጋ መድሃኔ ኣለም፣ ስጋ ዝፈጠረኒ ኣነ ሰብኣይ ገይረካ። ሰዲሃ ኣቦኻን ኣንተ ኣከዳድና ግን ምሂረካ። ይመስክር ኣሎ። ኣብቲ ማሕበር መረብ፣ ዋ፣ ኣንተ እንታይ ዋዒ እዚ ምስ ውዑይ ኮፍ ኢሉ ዘሎ? ዋ፣ እሱ እንዴት ዓርካ? እውይ፣ እዚ ይብላኻ ነይረን። በዓል ኣስመረት። እተን ደቂ ማሕበርና። ኣይ፣ ኣነ እንዴ ከም ሰብ ሰሪዐካ። ዲዮዶራንት እዚ ኣታታይ ዝበሃል እቲ ናይ፣ ይዕጸፍ እቲ መልሓሰይ፣ እታ ኤርስ ኣታታይ ዝበሃል። ኣይ፣ ኣነ እንዴ ምሂረካ። ስጋ መድሃኔ ኣለም። ብህይወተይ ከማን ኣይምሕልኒ። ስጋ እቲ ዝፈጠረኒ። ኣነ ዝነፋጥ። እዋይ፣ እዋይ፣ ተዋሪድና፣ እዋይ፣ ተዋሪድና። ባዕልናስ ክጸርፉናስ ተዋሪድና። ሓቑፍናኩም ዝሓደርና ከማንሲ ነዛ ነብሰይ ኣቲ እየ ዝብላ ከምዚ ገይረ። እሞ የለን፣ የለን። እንድሕር ኣትዩ ንገራኒ ኢኽን፣ ኣብዚኣ ኣለኹ፣ ኣብዚኣ ክሕልዎ ኣለኹ። ወይለይኺ። ኮንዶም ከይዝረኣ ድዩ ይበቁል ኢልካ ኣሎ? ኮንዶም፣ ኖ፣ ይበቁል ይመስለኒ። ይበቁል፣ ይበቁል። ይበቁል ዶ? ይበቁል። ያ፣ ይበቁል። ያ፣ ዝረኣ ይበቁል። ኮንዶም፣ ላ፣ ይበቁል። ባዕሉ፣ ባዕሉ ይበቁል። ይበቁል፣ ይበቁል ኢለ መሊሰ። ይበቁል። ያ። በቃ ይበቁል ኢልካ ኣሎ፣ ያ። ኣነስ ምስ ምንታይ እባ ክጽብጸብ እባ ንገሩኒ እቶም ህዝቢ። እርከብ ሓወይ፣ እምበኣር ፋራ ኢኻ ክትብለኒ ጀሚርካ ንስኻ ኸኣ። ይኹን ፋራ፣ ይኹን። በል እቲ ጸጉረይ ከኣ ሸርበሉ ኢኻ። ተረዲኻኒ? ቆርጫጭ እንድየን ዝብላኒ፣ ቆርጫጭ ኣይኮንኩን። ሸርበሉ ኢኻ፣ ደሓን ርእየልካ ኣለኹ። እታ ፋራኻስ ደሓን። እታ ፋራስ ኣይንሕሾይ ንሓንቆ፣ ዋላ ተበልካኒ እውን ፋራ እየ። ጸገም ዝበሃል የብሉን። ዋ፣ ኣለኹ እኮ ደኣ። ኣለኹ እኮ እዩ እዚ ሓበሬታ። ምድሪ ኢና። ኣለኹ እኮ እዩ ዝብል ዘሎ። ሰብኣይን ሰበይትን ኣብ ሓዳር 20 ዓመት እንድዮም ገይሮም፣ ሓንቲ ርማድዮ ነይራቶም። 20 ዓመት ምስ ዓጸዋ እዩ እቲ ሰብኣይ። እታ ሰበይቲ እንታይ ኣላታ ኣይትፈልጥን እያ፣ እታ መፍትሕ ምስኡ እያ። ድሕሪ 20 ዓመት እታ መፍትሕ ረሲዕዋ ስርሑ ከይዱ። ሰበይቲ ከፊታ ኣብታ ርማድዮ እንታይ ረኺባ? 20,000ን ክልተ እንቃቑሖን። ኣጽያታ መጺኡ ሰብኣይ ካብ ስራሕ። ስምዓኒ እንዶ ኢላቶ። እንታይ እዩ እዚ ክልተ እንቃቑሖ ኣብዚ ርማድዮ ዘሎ ኢላቶ። ኣቲ ይቕሬታ ግበርለይ እምበር ኣብ ቁሩብ ካልእ ሰበይቲ ረኺበ ምስ ካልእ ክወጽእ ከለኹሲ ነብሰይ ስለ ዘብለኒ ሓንቲ እንቃቑሖ የቐምጥ ኣብዛ ኣርማድዮ። ዋእ፣ እሞ ክልተ ግዜ ጥራሕ ኢኻ ኣብዚ 20 ዓመት ተጋጊኻ ማለት? ሕራይ እዚኣስ ፈሊጥናያ። እዚ 20,000 ከ እንታይ እዩ? ኢላቶ ነቲ ሰልዲ። እዚ 20,000 ደኣ እቲ እንቃቑሖ ምስ ተኣከበ ይሸጦ ነይረ ኢልዋ። ኣለዋ ዘኻትም ኣለዋ። ማራ ድኻታት ሰብ ዝበሃል የብለን፣ ሓጋዚ ዘይብለን ክረዳእካ ኣለዋ። መዓት ለዋሃት ሓዳረን ክገብራ ሰጥ ኢለን ናብረን ገብራ ደቀን ከዕብያ ሰብኣየን ከኽብራ ዝግበን ብዙሓት ኣለዋ። ተጸቒጠን ንሰን እዘኻትም ሰን ድኻታት ተባሂለን ዘኻትም ተባሂለን ክረዳእካ የለዋ። ካብ ሜዳ ኸውን ኣብ ገዳ ኣይወጻንን መሻክል የብለንን፣ ቴሌፎን የብለንን፣ ምግቢ በልዓንን ኣይሰታንን። ሓንቲ ብሓዳ ተምጻላ ክዳን ትህባ፣ ሓደ ምግቢ ተምጻላ፣ ከምኡ ዓይነት ህይወት። That's why ተረዲእካ ብረተይ፣ ንከምዚአን ዓይነት ሰባት ክትሓትት ኣለዋ። ደቂ ዓድኻ ክህልዋ ክኽእላ እየን፣ ከምኡ ትፈልጠን ጽጉማት ብዙሓት ኣለዋ። ተረዲእካ? ንከምዚአን ዓይነት ሰብ ዘይብለን እንተኾይኑ ኣምላኽ ከማን ወላ ጽባሕ ንግሆ ኣታ ጠሊማትካ ወደደይ ማዕረ ካብ ኣምላክ ትረኽቦ ጽቡቅ ግበር ንማንም እዩ። ያ ፍሪ እግዚኣብሔር ታሊካ ብኸምዚ ክትቅጽል ኣለካ። ትብለካ ዘለኹ ኣነ። ዋ፣ ተሲኡ ንሱ ሓፂቡ ይወፍር ኣብ ስርሑ፣ ንሳ ኸ ንነብሳ ተሓፂባ ናብ ናይጀርያ ትኸይድ። ናብ ስራሕ ክንዲ ትወፍር ወይ ናብ ትምህርቲ ክንዲ ትኸይድሲ ነብሳ ተሓፂባ ናብ ናይጀርያ ትኸይድ። ንግሆ ገስጊሳ ኣብ ገዛ ናይጀርያ ትኸይድ። ተዋሒጥክን ዶ? ገሪምክን ዶ? ማራ እዩ ዘገርም። እቲ ሕብረተሰብና፣ እቲ ናትና ባህልና ተበላሽዋን ኣለኽን። እታ ጓል ንሰብኣያ ቺት ዝገበረቶ በምጽዋ ናብዚ። I wanna talk to her። በቃ ንዒ፣ ንዒ ኣንበሲት ክብለኪ እየ፣ ንዒ። I'm gonna send you ኣንበሳ ሕጂ። ኣንበሳ ክሰደልኪ ኣነ። ኣነ ኣንበሳ ሰዲደ ይፈልጥና፣ ንዓኺ ግን ክሰደልኪ እየ። I'm gonna try my best። ዋይ፣ እንታይ እሞ ኣነ፣ ኣነ ምፍራድ ሰብ ኣይፈትውን እንዴ፣ ኣይፈርድን እየ፣ ግን እቲ ዝመስለኒ እምበር ኣነ ይፈርድን እየ። ናታ ህይወት እዩ፣ ናታ ጉዳይ እዩ፣ ናታ ቢዝነስ እዩ፣ ናተይ ቢዝነስ ኣይኮነን። ግን ክትገድፎ ነይርዋ። ምክንያቱ ሓደ ሰብ ግድን ካብ ኣፍሪቃ ስለ ዘምፀካ፣ ግድን ሽዑ ስለ ተፋኢኻ ገለ ስለ ሰብ ይቕየር እዩ። ሜይቢ ምሻለካ ፍቕራ ወዲኣ ትከውን ትኽእል እያ። እሱ ደስ ኢልዋ ኮኸባ ኮኸቡን ተጋጭ ክኸውን ይኽእል እዩ። ግን ኣብ ገዝኡ ገለሲ ከተብሎ ወይ ኣብ ደገ ክትገብሮ ነይርዋ። ኖ፣ ከምዚ ምሽክነይቲ ክረኽበኒ ኢላ ኣይኮነትን እንድያ። ሕጂ ኣንሳ ዝተጋገየቶ ቀሊል ኣይኮነን፣ ግን ቀሊል ኣይኮነን። ክትነግሮ ነይርዋ። በቃ ምሻለካ ሶሪ ዳ እምበር ኣነስ ኣይ በቃ ምሳኻ ክኾን ኣይደልን ኢላ ክትገድፎ ነይርዋ። ግን ቀሊል ኣይኮነን። ምክንያቱ ንሕና ኣብቲ ህይወታ የለናን፣ ኣብቲ ውሽጣ የለናን። ሜይቢ ተሰኪፋቶ። ሓንሳብ ሓንሳብ ከ እንታይ ትገብር መሲልካ? ክትገድፎ ምሽ ትደሊ፣ ካልእ ንዓኻ ዝኸውን ረኺብካ ገለ፣ ግን ሀርት ከይገብሮ ከዓ ትብል። ከምዚ ኢለ ተነጊረስ ክፅለል እዩ ገለ ከዓ ትብል። ዋይ፣ ሕጂ እንድዒ ናይ ብሓቂ ድያ ፈትያቶ? ዋ፣ ናይጀርያስ ከዓ ስባ ክስታዮም ተፈትዮምኻ፣ ህይወቶም እዮም ዝህቡኻ። ክስታዮም ባህሎም ከዓ ከምኡ እዩ። ንጓል ይጅንጅንዋ እዮም። ማራ ዘለዎም ብታንቲ ማውፂኦም እዮም ዝህቡኻ። ሶ ኣነ እቲ ወዲ ኣደንጊፅኒ፣ ብፍላይ ኡፍ ኢንቨስት ጌርካ ሻሓትካ ገለ መለ። ዋ፣ ኣነ ኩሉ መዓልቲ ቀደም ከምኡ ይብሉኒ ነይሮም። ማራ ከምኡ እብል ነይረ። ትፈርሕ ኢኻ፣ ትስንብድ ኢኻ። ሉለይ ሓወይ። So I'm so sorry ንዑ ኣደንጊፅኒ፣ ግን ሓንሳብ ሓንሳብ ከዓ ኣምላኽ ሕለፎ ዝበለና ነገር ኢና ንሓልፍ። ብቐዳማይ ከዓ ሓደ ከዓ ሰምዕ ዘለኹ ደቂ ዓበይቲ ናይጀርያ ኢልካ ኣሎ ዘረባ። ሕዘለይ መወዲ ሹቕ ኣይገድፈኒ፣ ሕዘለይ ናይጀርያ። ነቲ ቆማል ጨጉራ ቆሪጣቶ፣ ነቲ ፈታሕ ገጻ ቀይራቶ፣ ነቲ ሓርፋፍ እግራ ሓቢኣቶ፣ ነቲ ኣዛን እዝና ሶቒራቶ። ተትሕጸቢ ምረሳክ ተትቑነኒ ምቖመልክን ኢልኩም ንገርዋ፣ ንገርዋ በልዋ፣ ንገርዋ በልዋ። ቁሩብ እባ ተሰከፊ እንታይ ኢኺ ክትብሊ ረሳሕ ብምዃንኪ ትፈልጢ ዶ ጋዕጋዕ ኢኺ? ሓንቲ ነገር ክነግረኪ በዳኒ ኢኺ። ኣበይ እሞ ኢልክዮ ክብረት ወዲ፣ ሕጂ ደሞ ይሕሸኪ ተጓሒፍኪ። እዋ፣ ኣንታ ስምዑለይ፣ ሓንቲ ሓፍትናስ ኣይትለክመና ንኾለና ኢላትኒ። ዘይለኮምኩኽን? ዋ፣ ሰብኣይ ስራሕ ምስ ወፈረ፣ ዲበለ ሒዝካ ሸናዕ ትብል እንተኾንካ ደኣ እሞ ትጽረፍ ኢኻ፣ ትንቀፍ ኢኻ እምበር ኢሉ። ፍቕሪ እኮ ምሃብን ምቕባልን እኮ እያ። ዝወሃብ እንተዘይሃልዩካ፣ ዝኾነ ፍቕሪ እንተዘይሃልዩካ ኢሉ። ከምቲ ብሕጊ ዝተመርዓኻዮ ብሕጊ ቃል ኪዳንካ ተውርድ። ሽዑ ዲበላኻ ሒዝካ ሸናዕ ትብል ከም ድላይካ። ናይዛ ሓፍትና እኮ፣ እ? ናብ ስራሕ ኺድ ኢልካስ ዲበላ ሒዝካ ጎደና ሸናዕ ኣሎ። ወይኔ እቲ ጉደይ፣ ወይኔ እቲ ጉደይ። ንሓደ ኣፊቱ ነዚ ሰብኣይ ንብረትካ ጠረፍ ክንብሎ። በቃ ከምኡ ይሓይሽ። ኣብ ናይ ትማሊ ቪድዮ ኣብ ናይ ባርች ብዙሕ ዝተዘርበ ነገር ኣሎ። ሕጂ ግን ክብሎ ዝደሊ ማለት እዩ፣ ናብ ስራሕና ኩላትና ናብ ስራሕና ክንምለስ ጥራይ ዝግብኣና ማለት እዩ። ባርች ብጣዕሚ ዘሰንብድ ዓይነት ኳሊቲ ዝኾነ ዓይነት ካራክተር ዘለዎ መንእሰይ ማለት እዩ። ያው ኣነ ካብ ቀደም ጀሚረ ዝፈልጦ ዝነበርኩ ወዲ እዩ ማለት እዩ። ባርሽ ብጣዕሚ ሓሪፍ፣ ብጣዕሚ ናይ ስራሕ ሰብ፣ ብጣዕሚ ዘናጥ፣ ብጣዕሚ ኳሊቲ ዝኾነ ሰብ እዩ። ኤንደን ድማ እዚ ነገር እዚ ብኡ ኣይተጀመረን። ነጋውስ ከማን ዝተፈተኑሉ፣ ኣብ መጽሓፍ ቅዱስ ከማን በዓል ዳዊት ብወዱ ማለት እዩ ኣብ ልዕሊ ሰበይቱ ዝኾነ ነገር፣ ኣሌክሳንደር ዘ ግሬት፣ ብጣዕሚ ዘሕፍር ናይ ኣሌክሳንደር ዘ ግሬት ታሪክ እንተዝነግረኩም፣ ነዚ ኩሉ ዓለም ምልእቲ ንበቃ ክገዝኣ ከሎ ማለት እዩ፣ ኣሌክሳንደር ዘ ግሬት እቲ ጀነራል እቲ ማለት እዩ፣ ግን ኣብ ገዝኡ ናይ ሰበይቱ ነገር ብጣዕሚ በቃ ዕሩይ ኣይነበረን ማለት እዩ። ዓለም ክመልኽ ክኢሉ ነይሩ፣ ግን ንሰበይቱ ክመልካ ኣይክእልን እዩ ነይሩ ማለት እዩ። ዝኾነ ነገር ስለ ዘሎ እዩ ኣብ ተፈጥሮ። ነዚ ነገር ምስቲ ተፈጥሮ ኢና ነተሓሕዞ እምበር፣ እዚአን ኣዋልድ ያው መቼስ ክባረኻ ወይ ድማ ዝኾነ ነገር ለውጢ ንኽመጽእ ንፍትን እንተለና ማለት እዩ፣ ኣብ ጌጋ መዓልቲ ውዒልና ኣለና፣ ወይ ድማ ዘይከውን ነገር፣ ካብ ተፈጥሮ ዝሃድም ነገር የለን፣ ወይ ድማ ዝኸውን ነገር ምንም ነገር የለን ማለት እዩ። ተፈጥሮ ስለ ዝኾነ፣ ተፈጥሮ ድማ ከምዚ ኢሉ ዝቕጽል ስጋብ ዓለም ዝተፈጥረትሉ፣ ስጋብ ድማ ዓለም ትውድኣሉ። ንኡ ስለ ዝኾነ፣ ኩላትና ኣብ ናይ ባርች ነገር ብጣዕሚ ብዙሕ ሰብ ርእይቶ፣ ብዙሕ ነገር እዩ ዝህብ ዘሎ። ብጣዕሚ ብዙሕ ሳይንቲፊካል ዝኾነ ነገር መግለጽታት እዩ ዝወሃብ ዘሎ ማለት እዩ። እዚ ተፈጥሮ እዩ። ገገሊኡ ሰብ ዝተባረኸ ዓይነት ጠባይ ዘለወን ኣዋልድ ኣለዋ፣ ገገሊአን ድማ ከምዚ ዓይነት ኣዋልድ ኣለዋ ማለት እዩ። ብኡ ስለ ዝኾነ ብኡ ኣይተጀመረን ጥራይ ኢና ክንብል እንደሊ። ነገራት ንዕጸዎ። ንምንታይ? ላይፍ ጎዝ ኦን ዝበሃል ነገር፣ ህይወት ይቕጽል እዩ። እዚ ሰብ እዚ ድማ ክሰርሕ ኣለዎ፣ ክወጽእ ኣለዎ፣ ናብቲ ፓብሊክ ክወጽእ ኣለዎ። ሰሪሑ እዩ ዝኣቱ። ኩሉ ሰብ ከም ማንም ሰብ ማለት እዩ፣ ወላ ስራሕ ኣይትስራሕ ብዘይገድስ፣ ምስ ፓብሊክ ምርኻብካ ኣይተርፍን እዩ። እዚ ነገር እዚ ግን እንተዘይተቋሪጹ ንኡ ከማንስ ሳይኮሎጂካሊ ደብል ዝኾነ መጉዳእቲ ስለ ዝኸውን ማለት እዩ። ንዕጸዋ፣ ነዛ ኬዝ ንዕጸዋ፣ መዕጸዊ መፍትሕ ከረክበኩም እየ መጽየ ዘለኹ ማለት እዩ። ኤንድ ዘን ዝበዝሐ ወዲ ድማ ኣሎ ብጣዕሚ ገለ ክወራዘ ገለ ትሪኦ፣ በቃ ከምዚ ስለ ዝኾነ፣ ጽቡቅ ገይሩ ስለ ዘይብልዓ ወይ ድማ ስለ ዘይኮለሳ እዩ ኣብቲ ናታ ገለ ገለ በቃ ኣብቲ ናታ ኣቅሓሲ ዋርድያ ኮይኑ ዝነብር እዩ ዝመስለካ ገገሊኡ ማለት እዩ። ኣባ ሓጎይ እንታይ ይብል ነይሩ መሲልኩም? "You can't fill the hole" ይብል ነይሩ ማለት እዩ። ዘምጻኻ፣ በቃ ባዴላ ሙሉእ ሓመድ ኣምጺኻ እኮ ኢኻ ክትመልኦ ዘይትኽእል። ልባ እንተ ዘይመሊእኻዮ እቲ ነገራ ክትመልኦ ኣይትኽእልን ኢኻ። ናይ ጓል ማለት ክመልእ ኣይክእልን እዩ። ንምንታይ ጎቦ ዘይተእትወሉ ማለት ኣብዚ፣ ከምዚ ዓብዩ ገፊሑ ከምዚ ኮይኑ ዶ ገለ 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 ንጓል ወይ ድማ ንኣሕዋትና ዝትንክፍ ዓይነት ዘረባ ክዛረብ ደልየ ኣይኮንኩን ማለት እዩ። መጀመርታ ኣብቲ ልቢ እዩ እቲ ኮኔክሽን ዘሎ፣ ብድሕሪኡ ድማ ከም ዝደለየት ገይራ ኣጀስት ትገብረልካ ማለት እዩ። ከምቲ ትደልዮ ወይ ድማ ንኣኻ ጥራይ ተቐምጠልካ ነቲ ነገር እቲ ማለት እዩ። መጀመርታ እቲ መስርሕ ኣብ ልቢ ወይ ድማ ናታ ዕጋበት እንታይ ዓይነት ሪስፔክት ትህባ ኣለኻ እዩ። ናይ ባርች ነገር ኤኒዌይስ እዚ ኮይኑ፣ እዚ ኮይኑ፣ እቲ ኮይኑ ገለ ንምባል ኣይኮነን እሞ ገገሊኹም ትወራዘዩ ግን ኣነ መሊአዮ ነዚ፣ በቃ ዝበለኒ ወይ ድማ መሊአዮ ኣለኹ ነዚስ በቃ ምልእ ኣቢለዮ፣ በቃ መሊአዮ ዝብል ሰብኣይ እንተሎ ማለት እዩ፣ ኣብዚ መፂኡ ኮመንት ጥራይ ክፅሕፍ መሰል ኣለዎ ክብለኩም ጥራይ ዝደሊ። ኤኒዌይስ ብጣዕሚ ዘሕዝን ነገር እንድዩ ነይሩ እቲ ኩነታት። ያው ገገለ ዘረባታት ግን ኣብቲ ቪድዮ ምልስ ኢለ ክዛረቦ ወይ ድማ ክሰምዖ ከለኹስ ብጣዕሚ የሕዝን ነይሩ። ገዛኣ ምሉእ እዩ ነይሩ ገለ ክብል ከሎ ብጣዕሚ ልበይ ዝተንከፈትኒ ነገር እያ። ኤኒዌይስ ኣይውረድ ክንብል እንደሊ፣ እሱ ድማ ብጣዕሚ በቃ ጅግና ናይ ጀጋኑ፣ ሓሪፍ ናይ ሓራይፍ፣ በቃ ኣስሊ ኢለዮ ኣለኹ ማለት እዩ። ኢዚ ካም ኢዚ ጎ ይብልዎ ጸዓዱ። ነገር ይመጽእ፣ ነገር ድማ ይኸይድ። ብኸምኡ ጥራይ ኢና ክንቅበሎ ዘለና። ኣብ ብዙሕ ነገራት እንኳ ኣይኣትዎ እቲ ጉዳይ እቲ ማለት እዩ። ንዓ ሕጂ ሪኢኹም ሕዘኑ ማለት እዩ። ኣብ ምንታይ ዓይነት ሳይኮሎጂካሊ ኩነታት ትርከብ፣ ብዙሕ ነገር ኣብ ነብሳ ክትገብር ትኽእል። ዓለም ሙሉእ ርእይዎ ስእላ፣ እንታይ ዓይነት ነገር መሕብኢ እኮ እዩ ዘይብላ ማለት እዩ። እሱን ድማ ከምኡ በቃ እዚኦም ሰባት በቃ ሊንክድ ኮይኖም ተተሓሒዞምሲ ሓፊሮም እዮም። በቲ ዝተኻየደ ነገር ማለት እዩ። ኤኒወይስ ግን ክዕፀው ጥራይ ዘለዎ ነገራት እዚ እብል ኣለኹ እኮ። ንጉስ ከማን ዝተፈተነሉ ጉዳይ እዩ እዚ። ነጋውስ ተፈቲኖምሉ እዮም ነዚ ነገር እዚ። በዓል ኣብ መጽሓፍ ቅዱስ ዳዊት በቃ፣ ናይ ናፖሊዮን ሕጂ እውን ደጊመ ክዛረቦ ዝደሊ ማለት እዩ። በቃ እንታይ ይብላ ነይሩ ንሰበይቱ? እዚ ነገር ከም ዝመጽእ ወይ ድማ ንውግእ ክወጽእ ከሎ ገለ ነገር ስለ ዘጋጥም ስለ ዝነበረ፣ ናፖሊዮን ብጣዕሚ ሓጺር ዝነበረ ሰብ እዩ። በቃ እቲ ሓይሊ ንዓለም ክገዝእ ዝሓስበሉ ዝነበረ ዓላማ ከማን እንሰበይቱ ልባውን ንኽውንኖ ወይ ድማ ኣብ ልዕሊኣ ጅግንነት ከርኢ ካብኡ ዝተበገሰ ዓይነት ነገር እዩ ነይሩ። ነዚ ኩሉ ዓለም ሕንፍሽፍሽ ንኸእትዎ ወይ ድማ በቃ ከይፈለጦ ዝኾነ ተባዕ ዝኾነ ማለት እዩ። ገገሊኦም ሰባት ኣብ ከምዚ ዓይነት ኩነታት ተባዕ ዝኾነ ነገር ይኾኑ ማለት እዩ። ከምዚ ናይ ባርች ሕጂ ብጣዕሚ በቃ ኣርሓ ኮይኑ ብጣዕሚ ካልእ ሰብ ዘይሰግሮ ካልእ ሰብ ክሓልፎ ዘይክእል ዓይነት ነገር ሓሊፉ ማለት እዩ። ኤኒወይስ ሓሊፉ ማለት እዩ። ያው በቃ ሰብኣይ ክሓልፎ ዘይ ሓወይ ሓፍተይ ሳብስክራይብ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። ከዓ ኩሉ ግዜ ክነግረክን ተን ደቂ ኣንስትዮ ነዊሕ ፀጉሪ ዶ ኣታ ኣታ በራሕ ፀጉሩ በራሕ ፀጉሩ ኢለን እኮን ዝፈትሓ በራሕ ፀጉሩ ሲ ፀጉሩ በራሕ ኮይኑ ኢለን ዝፈትሓ ኣለዋ። ኣነ የምፀልኩም መርዓ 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 ከማን መርዓ መርዓ ሲ መርዓ መርዓ ተቆሪፁ መርዓ ሲ ተቆሪፁ። ኣታ ክንደይ ኢና ንፈልጥ? ክንደይ ኢና ንፈልጥ? ክንደይ ኢና ንፈልጥ? ክንደይ ክንዛረበሉ ዘይንደሊ ብዙሕ ኣሎ። ሕጂ ከዓ እተን ደቂ ኣንስትዮ በራሕ ኮይንን ዶ ዋላ ለምፃፅ ይኹን ዋላ ዓይነት ኣይታ ዋላ ለምፃፅ ይኹን ንዓኺ ዘኽብረኪ ዘኽብረኪ ኣቦ ደቅኺ ንዘለኣለም ኣለም ካባኺ ዘይፍለ ጥራሕ ይኹን እምበር ዋላ ሓፂር ክእል ዓይነት ነገር እዩ ሓሊፉ። ኤንደን ድማ ህይወት ይቕፅል ኣሎ። ላይፍ ጎዝ ኦን ክንብል ንደሊ ማለት እዩ። ኤኒወይስ ነዚ ይመስል ነቲ ነገር ንዕፀዎ ተዓፅዩ ኣሎ። ገገሌኹም ድማ ዘረባ ተናውሓ ኣለኻ ከምዚ ይኸውን ኣሎ ገለ ገለ ትብሉኒ ማለት እዩ። ንሓደ ነገር ስጥም ዝበለ ነገር መረዳእታ ክትህበሉ እንተደሊኻ ንእሽተን ከይበዝሐት ሲ ክተናውሓ ኣገዳሲ ስለ ዝኾነ እዩ። ካብ ድሕሪ ሕጂ ያው ብኻልእ ነገራት ክንራኸብ ኢና። ላይክ ግበርዋ ነዛ ቪድዮ ጠጥዕሙ ንኣኹም። ፒስ ፓይስ ናብ ስራሕና ንመለስ። ኣነ ሕዚ ንባርች ከም ዝተገይራቶ እሰይ፣ ምክንያቱ ንሱ ክንደዮም ጓላት ኣንቢዑ ኣሎ። ገንቢ ድጮኖ ኣፉ ነብሱ ዘይሕፀብ ዲዶራንት ከመይ ጌርካ ግበር ዘይፈልጥ ሰብ ኣብዚ መፅኡ ክዋራ ዘይልካ ከሎ ኩላ እኮ ብዛ ኣፋ ገንቢ እንዳጨነወት እያ ትፃረፍ ዘላ። I swear to God። እቲ ካብ ኣፎም ዝወፅእ ዘሎ ጥራሕ ኣይኮነን ረሳሕ፣ እቲ ኣፎም ዋላ ይረሳሕ። ሰሙንን ገለን ገይሮም ኣለዉ ከይተሓፀቡ። I swear to God፣ እዚኦም ብምሉኦም ዝፃረፉ ዘለዉ ሰሙንን ገለን ገይሮም ኣለዉ ነብሶም ከይተሓፀቡ። በድቢዶም ዓራቶም ካብ ዘይቅይርዎ ክልተ ወርሒ ገይሮም። ሰለስተ ኣርባዕተ ወርሒ፣ ወነ ናይ ገሊኦም ዓመት ኣሎ። I swear to God፣ ዓመት ካብ ርሌቶም ቀይሮም ኣይፈልጡን እዮም። ብባክተርያን ገለን ገጾም እንታይ ይበሃል እኮ እዩ። ትረድሃኒ? ተፈናቒሎም ማለት እዩ። ኣብዚ መፂኦም ክዋራዘዩ። እዚ ሕጂ ዘሎ መንፈስ ወዲ ዝጸሊ፣ ብሓጺሩ ሲ ብዝሕጽር ዝበለት ቋንቋ፣ እዚ ሕጂ ንዓለም ዝገዝኣ ዘሎ መንፈስ፣ እዚ ንዓለም ዘካይዳ ዘሎ ጸረ ወዲ፣ ጸረ ኣወዳት እዩ በቃ። ምኽንያቱ ኣወዳት እንድሕር በዚሖም፣ እንድሕር ኣወዳት እንድሕር ዳ ከም ናይ ኣወዳት ከርእዩ ከሎም ሰይጣን ከም ድላዩ ክሰርሕ ኣይክእልን እዩ። ምኽንያቱ መን እያ ቀልጢፋ ተታሊላ ኣብ ናይ ሰይጣን፣ ሰይጣን ንጓል እዩ ቀልጢፉ ከታልላ ዝኽእል። ሰይጣን ንጓል እዩ ቀልጢፉ ከታልላ ዝኽእል። ምሽ ዶ? ንጓል ኣንስተይቲ ቀልጢፋ ትታለል፣ ቀልጢፋ። ስለዚ ነቲ ናይ ኣወዳት ዓይነት ባህሪ ከጥፍእዎ እዮም ዝደልዩ። በቃ ንዑ ኣማሂሎም ምግዛእ ክጥዕሞም፣ ከም ድላዮም ብሬን ዋሽ ክገብሩ፣ ከም ድላዮም ከብ ሕጂ ካብ ብንእሽቶም እንታይ ይገብሩ? ካብ ብንእሽቶም ብሬን ዋሽ ገይሮም የዕብዩኻ። ካብ ብንእሽቶም ነቲ ጓል ኖርማል ከም ዝኾነ፣ ጓል ጓሎም ምዃን ዩኒሴክስ ክዳን። እንታይ ዩኒሴክስ ክዳን ኢልካ እንታይ ዩኒሴክስ ክዳን እዚ ናይ ጓልን ናይ ወድን ሕጂ ዝስራሕ ዘሎስ ሓደ ዓይነት ክዳን ከምዚ ኑድ ከለር ኮይኑ ሲ፣ ከምዚ ጽዕዱ ዝበለን ሃይ ኣዝማሪኖ ፍሕሹ ዝበለ ክዳን ንኸውን እሞ ዩኒሴክስ ክዳን ዝበሃል ማለት እዩ። What is ዩኒሴክስ ክዳን? ዩኒሴክስ ዝበሃል የለን። ወይ ናይ ወዲ ወይ ናይ ጓል ተወዲኣ። ፒንክ ወይ ብሉ። ብሬንዋሽ እንዳተገበረ፣ እንዳተቀያየረ፣ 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 ሽዑ ነቶም ኣወዳትና ስሪኦም ንምፍታሕ ማለት እዩ። ኣወዳትና ስሪኦም ንምፍታሕ፣ ኣወዳትና ክጃጁ፣ ኣወዳትና ክፈርሑ። ባይ ዘ ወይ ናይ ሓበሻ ኣወዳት ጠቕላላ ኣነ ዝብል ዘለኹ ጠቕላላ ናይ ዓለም ኣወዳት እየ ዝብል ዘለኹ። ናይ ሓበሻ፣ ናይ ክስቶ፣ ናይ ክስቶ ኣፍሪቃዊ ወይ ካልእ ናይ ኣወዳት እየ ዝብል ዘለኹ። ብሓፂሩ እቲ ወዲ ተባሂሉ ዝፍጠር፣ እቲ ወዲ ኢሉ እግዚኣብሄር ዝፈልጦ፣ እሱ ኣንፃር ኣወዳት፣ ኣንፃር በቃ። ምኽንያቱ ኣወዳት እንድሕር በዚሖም፣ እንድሕር ኣወዳት በርቲዖም፣ ያ፣ እንድሕር ኣወዳት በርቲዖም፣ ሰይጣን ከም ድላዩ ክገዝእ ኣይክእልን እዩ። ምኽንያቱ ወዲ ህድእ ኢሉ ዝሓስብ፣ ኢሞሽናሊ ኣይከውንን እዩ። ነገራት ቀስ፣ እመኒ ኣይትእመኒ፣ ምስ ሰብኣይ ማዕረ ኣይኮንክን። ምስ ሰብኣይ ማዕረ ክትኮኒ ኣይትኽእልን ኢኺ። ናይ ብሓቂ። ንምንታይ መሲልኪ? ብሓይሊ ማዕረ ክትኮኒ፣ ብርእሲ ማዕረ ክትኮኒ ትኽእሊ። ጓል ፕሬዚደንት ክትከውን ትኽእል። ምኽንያቱ ኣብ መጽሓፍ ቅዱስ ነጋውስ ኣዋልድ ኣለዋ። ንምንታይ? ፕሬዚደንት ክትኮኒ ትኽእሊ፣ ናይ ሓደ ስራሕ ሲኢኦ ክትኮኒ ትኽእሊ፣ ክትመሃሪ ትኽእሊ። እቲ ኣብ ዓለም ዘሎ ደረጃስ ፕሬዚደንት ናይ ሓንቲ ሃገር ምዃን እዩ፣ እቲ ዝበፀ ወይ ልዕሊኡ፣ I don't know። ናይ ሓንቲ ሃገር ፕሬዚደንት ንክትኮኒ ትኽእሊ ኢኺ። እዚ ኣምላኽ ኣይቃወመክን እዩ። ምኽንያቱ ኣብ መጽሓፍ ቅዱስ ነጋውስ ኣንስቲ ኣዋልድ ኣለዋ፣ ምሽ? ነጋውስ ማለት የመሓድራ። ከተመሓድሪ ትኽእሊ ኢኺ፣ ንግስቲ ክትኮኒ ትኽእሊ ኢኺ፣ ፕሬዚደንት ክትኮኒ ትኽእሊ ኢኺ፣ ሲኢኦ ክትኮኒ፣ ብዙሕ ነገር ክትኮኒ ትኽእሊ ኢኺ። ኣብ ገዛኺ ንሰብኣይ ግን ማዕረ ሰብኣይ ክትኮኒ ኣይትኽእልን ኢኺ። እዚ ንዓለም ኣይጠቐመን፣ ንዓና ኣይጠቐመን፣ ነዘን ኣዋልድ ኣይጠቐመን። እንታይ ኮይነ እየ ኣነ ሰብኣይ ከሎ ባዕለይ ሓኾት ትብል? እንታይ ገድሽኒ? እንታይ ገድሽኒ? ባዕለይ ብበረድ እንታይ ገድሽኒ? እዋ፣ እቲ ጾር ዘይሽከሞ፣ ባዕለይ ጾር ክሽከሞ ብል፣ ክልቴና ኮይና ንሽከሞ፣ ክልቴና እንዲና ወሊድናዮ። እንታይ ገድሽኒ? እንታይ ገድሽኒ ኣነ ብፀሓይ ኖ፣ ኖ፣ ኖ። እዚ ሓሶት እዩ። እዚ ናይ ሕጂ ዘሎ፣ ብፍላይ ኣብ ናይ ሓበሻ ኣተሓሳስባ፣ ሓበሻ ጠቕላላ ዘሎ ኣተሓሳስባ፣ ኣብቲ ናትና ኣተሓሳስባ፣ እዚ ናይ ሓበሻ ኣተሓሳስባ፣ እዚ ፌሚኒዝም ዝበሃል ስካም እዩ። ናይ ብሓቂ ስካም እዮም ዝገብራኽን ዘለዋ፣ ስካም እዮም ዝገብሩኹም ዘለዉ። በይንኽን ኣትርፋኽን ኣለዋ፣ በይንኹም ትተርፉ ኣለኹም። ብዘይ ሓዳር፣ ብዘይ ገለ፣ መሰልኩም እዩ፣ መሰልኩም እዩ። ከምዚ ኢኹም፣ ከምዚ ክትገብሩ። እግዚኣብሔር እሲ ንምንታይ ስቕ ኢሉ ዶ ትብሉ? ድኻታት ክግፍዑ እንከለዉ፣ መሳኪን ብዘይገበርዎ ክኽሰሱ እንከለዉ፣ ብእምነቶም ክጽረፉን ክቕተሉን እንከለዉ፣ ንጹሃት ዋላ ሓንቲ ዘይፈልጡ ክፍረዱን ክጽረፉን እንከለዉ፣ ንጹሃት ልቦም ክንሶም ብፈተውቶም፣ ብቐረብቶም፣ ብዝኣምንዎም ሰባት ክጥለሙ እንከለዉ፣ ድኻ ዕድሚኡ ምሉእ ክግፋዕ፣ መስኪን ለዋህ ኩሉ ግዜ ክፍረድ ክጽፋዕ፣ ንምንታይ እግዚኣብሔር ኣምላኽ ስቕ ኢሉ? ምሽ ደኣ እሱ ወገን ናይ ውጹዓት እዩ፣ ዋልታ ናይ ውጹዓት ኢና ምሽ ንብል፣ ንምንታይ ደኣ ስቕ ኢሉ ንብል ዶ? ድኻ ብዝኸዶ ምስኪናይ ናይ ዕለት እንጀርኦም ክኽላእ እንከሎ፣ ሓደ ሰብ ንጹህ ክንሱ ብደጊኡ፣ "ንስኻ ደኣ እንታ ርኹስ ከምዚ እንዲኻ፣ ንስኻ ደኣ እንታ ከምዚ እንዲኻ" ኢሎም፣ ንጹህ ክንሱ ምስ እግዚኣብሔር ዘለዎ ርክብ ብንጽህና ዝተመስረተ ክንሱ ሰባት ብደጊኡ እዮም ክፈርድዎ እንከለዉ፣ "ንስኻ እኮ ነጸላ ዝገበርካ ከምዚ ኢኻ፣ ንስኻ እኮ ከምዚ ኢኻ" ክብሉ ከለዉ፣ እግዚኣብሔር ንምንታይ ዘይፈርድ ዶ ትብሉ? ኩሉ ግዜ ክቡር ነገር ግዜ የድልዮ እዩ። ናይ እግዚኣብሔር መልሲ ከዓኒ ዋላ ይደንጊ፣ 1000 ዓመት ዋላ ይደንጊ፣ ብርግጽ ትኽክል መልሲ እዩ ዝህብ እግዚኣብሔር ኣምላኽ። ሎሚ ተገፊዕካ ክትከውን ኢኻ፣ ሎሚ ተበዲልካ ክትከውን ትኽእል ኢኻ፣ ሎሚ ብሃይማኖትካ ተጸሪፍካ ክትከውን ኢኻ፣ ሎሚ ሰባት ውሽጥኻ ዘይፈልጡኻ ግን ጃጅ ገይሮምኻ፣ ዳውን ገይሮምኻ ክኾኑ ይኽእሉ እዮም። ሎሚ ሰባት ንዓኻ ዘይፈልጡኻ ከምዚ እንዲኻ፣ ከምዚ እንዲኻ ኢሎም ብደገ ስእሊ ስኢሎምኻ ክኾኑ ይኽእሉ እዮም። ግን ንኹሉ ብስቕታ ሓለፎ። ከመይ እግዚኣብሔር ኣምላኽ ዋልታ ናይ ውጹዓት እዩ። ዋልታ ናይቶም ዝፍረዱ እዩ። ዋልታ ናይቶም ብንጽህናኦም ዝተበደሉ እዩ። ስለዚ ግዜ ደኣ ወስድ እምበር እግዚኣብሔር ኣምላኽ ክፈርድ እዩ። ሰባት ጸሪፎምኻ ድዮም? ናብ እግዚኣብሔር ግደፎም። ጠሊሞምኻ ድዮም? ናብ እግዚኣብሔር ግደፎም። ከመይ ንሱ ክፈርዶም እዩ። ንስኻ ዓቕምን ስልጣን የብልካን። እስኻ ሕነ ክትፈዲ ትኽእል ኢኻ። ሕነ ዝፈዲ ግን እግዚኣብሔር እዩ። ስለዚ ሰባት ክጸርፉና፣ ከናሽዉና፣ ብእምነትና፣ ንዓይ ብውልቀይ ብእምነተይ ክጸርፉኒ ከለዉ፣ ከምዚ እንዲ ክስራ፣ ከምዚ ክብሉ ከለዉ፣ እግዚኣብሔር ኣምላኽ ከም ዝፈርድ እየ ኣነ ዘስተውዕል። ንኸምኡ ኢኻ ዘይሒዘሉ፣ ንኸምኡ ኢኻ ዘይስምዓኒ። ስለዚ ሰባት ብደጊኹም ክፈርዱኹም ይኽእሉ እዮም። ኣንታ ርኹስ፣ ኣንታ ንስኻ ደኣ ከምዚ እንዲኻ፣ ኣንታ ንስኺ ደኣ ከምዚ እንዲኺ፣ ብሕሉፍካ ከምዚ እንዲኻ፣ ከምዚ። ግን እግዚኣብሔር ኣምላኽ ንጽህና ልብኻ ይፈልጥ እዩ። እግዚኣብሔር ኣምላኽ እታ ናትካ ንጽህቲ ልቢ ናብኡ ክትቀርብ ትጽዕር ዘላ ድኽምቲ ልቢ ይርኢ እዩ። ስለዚ ሰባት ብዝብልኹም ዘይኮነ እግዚኣብሔር ንኹሉ ኣብ ግዚኡን ኣብ ሰዓቱን ከም ዝገብር ኣሚንኩም ብትዕግስቲ ምጽባይ። ስለዚ ነዚ ኩሉ ሎሚ ትግፍዕዎ ዘለኹም፣ ሎሚ ብፈተውትኹም ዝቐርበኩም ዘሎ፣ ብደቂ ሰባት ዝቐርበኩም ዘሎ፣ ብኸማኹም ሰዓብቲ ሃይማኖትኩም፣ ተኸተልቲ ሃይማኖትኩም ዝገርደኩም ዘሎ ግፍዒ ፍርዲ እግዚኣብሔር ኣምላኽ ሓደ መዓልቲ ክፈርድ እዩ። ንኹሉ ብትዕግስቲ ጥራይ ተቐበሉ። ደሓር ኣነ ሓደ ሓደ ግዜ ይበኪ እየ። ንምንታይ? ጎይታይ መድሓኒ ዓለም ክንሱ ንዓይ ዝፈጠረ፣ ትንፋስ ዝሃበኒ፣ በርኣያ ብኣምሳሉ ዝፈጠረኒ ቱፍ ኢሎምሉ እዮም ኣብ ገጹ። ተነበ እናበሉ ተላጊጾምሉ እዮም። ክዳኑ ቀዲዶም ተላጊጾምሉ እዮም። ኣብ መስቀል ሸንኪሮሞ እዮም። ጸሪፎሞ እዮም። ኣዋሪዶሞ እዮም። ኣነ ድኽምቲ፣ ኣነ ፍጥርቲ ናይ ኣምላኽ ከኣኒ ሰባት ከምዚ ኢሎም ኢለ ክብል እንከለኹ ነብሰይ ምስ ኣምላኽ ዘወዳድራ ዘለኹ ኮይኑ ይስምዓኒ። እግዚኣብሔር ኣምላኽ ኣቦ ይቕረ በለለይ ብል በታ ዓቕመይ። ከመይሲ ንሱ እኳ እዚ ኩሉ ምእንታይ ኢሉ ዝወረደሲ ኣነ እቲ ዝቡኒ ሰባት፣ እቲ ሕማቕ ነገር ዝቡኒ ሰባት ንምንታይ ናብ ኣምላኽ ኣሕሊፈ ዘይህበ ኢለ። ስለዚ እግዚኣብሔር ኣምላኽ ክፈርደለይ ሓደ መዓልቲ። ነዚ ብደቂቕ ይኹን ብንእሽተይ ካብ ሰባት ዝመጸኒ እግዚኣብሔር ከም ዝፈርደለይ ስለ ዝፈልጥ ናብኡ ገዲፈዮ ኣለኹ። ስለዚ ብሰባት ዝብልኹም ኣይትገደሱ። ናይ ሎማዓንቲ ቪድዮ እዚ ይመስል ነይሩ። ፈቲኹሞም ዶ? ብጣዕሚ። ፈቲኹሞም ትኾኑ ኢለ ተስፋ ይገብር። ሰላም ቅንያት።